ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ንሎሚ 10 ለካቲት ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም እስቲፋኖስ ግርማየ። ብቐንዲ ኣርእስተ ዜና ፍልም። መደብ ውህለናን ንኡስ ለቓሕን ጨንፈር ዞባ ማእከል ኣብ 2024 ዘተባብዕ ስራሕ ከም ዝዓመመ ገምጊሙ። ሃሳይ ልምድታት ንምውጋድ ተራ መሻርኽቲ ክዓዝዝ ኣብ ሓጋዝ ኣብ ዝተቓንዐ ዝኽሪ ምውጋድ ክሽቦ ጻውዒት ቀሪቡ። ኣብ ማእከል ደንካልያ ተሳትፎ ህዝቢ ኣብ መደባት ምዕቃብ ሓመድን ማይን ተመጒሱ። መራሕቲ ሃገራት ምብራቕን ደቡባውን ኣፍሪቃ ኣብ ዲሞክራሲያዊት ሪፓብሊክ ኮንጎ ህጹጽ ምቁራጽ ተኹሲ ክግበር ጸዊዖም። ኢራን ልዕሊ ፍጥነት ድምጺ ዝውንጨፍ ናይ ነዊሕ ርሕቀት ክሩዝ ሚሳይል ከም ዘማዕበለት ኣፍሊጣ። ዓለማዊ ዋዕላ ሰብ ሰርሖ ኣእምሮ ኣብ ከተማ ፓሪስ ፈረንሳ ይካየድ ኣሎ። ዝርዝር ዜና። መደብ ውህለላን ንኡስ ለቓሕን መውል ጨንፈር ዞባ ማእከል ኣብ 2024 ዘተባብዕ ስራሕ ከም ዝዓመመ ብ10 ለካቲት ኣብ ዘካየዶ ገምጋም ገሊጹ። ኣብቲ ኣመሓደርቲ ንኡሳን ዞባታት፣ ሓለፍቲ ጨናፍርን ወከልቲ መውል ኣብ ንኡስ ዞባታትን ዝተረኽብሉ ገምጋም፣ ሓላፊ እቲ ጨንፈር ኣቶ ሳምሶም ዮሃንስ ኣብ ዘቕረቦ ጸብጻብ፣ ናብ ዓማዊል ዝተዘርግሐ ልቓሕ ንምእካብ ብዝተኻየደ ጻዕሪ፣ እቲ መጠን ብ30 ሚእታዊት ከም ዝዓበየ፣ 52.9 ሚልዮን ናቕፋ ዝነበረ ዝርግሐ ልቓሕ ድማ ናብ 62.6 ሚልዮን ናቕፋ ክብ ከም ዝበለ ኣብሪሁ። ብዘይካዚ ቁጽሪ ተለቃሕቲ ምስ ዝሓለፈ ዓመት ክነጻጸር እንከሎ ብ11.2 ሚእታዊት፣ መጠን ምምላስ ልቓሕ ድማ ብኣስታት 6 ሚእታዊት ከም ዝዓበየ ዝሓበረ ኣቶ ሳምሶም፣ 53.7 ሚእታዊት ካብ ተጠቀምቲ ደቂ ኣንስትዮ ምዃነን ኣብሪሁ። ግዝያዊ ኣካያዲ ስራሕ ማእከላይ ቤት ጽሕፈት መውል ኣቶ ታፍላ ኣስመሮም ድማ፣ ምስ ምምሕዳራት ንኡስ ዞባታት ብምውሃድ ዝተኻየደ ዕዮ ኣተባባዒ ውጽኢት ከም እተረኽቦ ብምጥቃስ፣ ናይ ጉጅለ ልቓሕ ንምዕባይ ክስራሕ ከም ዝግባእ ኣዘኻኺሩ። ኣብ መወዳእታ፣ ኣፍልጦ ህዝብን ሰራሕተኛታትን ኣብ ኣገባባት ልቓሕ ንምዕባይ ኣብ ኩለን ጨናፍር ጎስጓስ ምክያድ፣ ከምኡውን መጠን ዝርግሐን ምእካብን ልቓሕ ብመንጽር ብዝሒ ስድራ ቤታት ናብቲ ክባጻሕ ዝደለየ ደረጃ ንምብጻሕ ይስራሕን ካብ ቀንዲ መደባት 2025 ምዃኖም ኣነጺሩ። ጨንፈር መውል ዞባ ማእከል ኣብ ሽዱሽተ ጨናፍርን 66 ዓዳዊ ባንክታትን ዝጥርነፉ ልዕሊ 10,000 ዓማዊል ኣለውዎ። ሃሳዩ ልምድታት ንምውጋድ ተራ መሻርኽቲ ኣካላት ክዓዝዝ ብደረጃ ዞባ ኣብ ሓጋዝ ኣብ ዝተቓንዐ ዝኽሪ ምውጋድ ክሽቦ ጻውዒት ቀሪቡ። ወኪል ኤሪና ሰመረ እዮብ ንዘዳለዎ ጸብጻብ ኣማኑኤል ገብራይ ከቕርበልና እዩ። ሃሳዪ ልምድታት ንምውጋድ ተራ መሻርኽቲ ኣካላት ክዓዝዝ ብደረጃ ዞባ ዓንሰባ ብ6 ለካቲት ኣብ ሓጋዝ ኣብ ዝተቓንዐ ዝኽሪ ኣህጉራዊ መዓልቲ ምውጋድ ክሽቦ ጻውዒት ቀሪቡ። ኣቦ መንበር ዞባዊት ኮሚቴ ምውጋድ ሃሳዪ ልምድታትን ምኽባር መሰላት ቆልዑን ኮሎኔል ተስፋጽዮን ግርማይ ኣብ ዝሃቦ መግለጺ፣ እታ ዕለት ነተን በዚ ድሑር ልምዲ ክሳቐያ ዝጸንሓ ደቂ ኣንስትዮ እናዘከርና፣ ከም ሕብረተሰብ ንምውጋዱ ብስሙር ጻዕሪ ንምስራሕ መብጽዓና እነሐድሰላ ከም ዝኾነት ገሊጹ። ኣብ ሚኒስትሪ ዕዮን ማሕበራዊ ድሕነትን ዋና ዳይሬክተር ክፍሊ ማሕበራዊ ድሕነት ኣቶ ምሕረተኣብ ፍስሃየ ብግዲኡ፣ ጥዕናዊ፣ ማሕበራውን ስነ-ኣእምሮኣውን ሳዕቤናት ምኽንሻብ ጓል ኣንስተይቲ ብምግላጽ፣ ንኹሎም ጎዳእቲ ልምድታት ብምልኣት ንምጥፋእ ኣድማዒ ስራሓት ክካየድ ጸዊዖም። ወኪል ውድብ ህጻናት ሕቡራት ሃገራት ማለት ዩኒሴፍ ኣብ ኤርትራ ሚስተር ዓብዱላሂ ዮሱፍን ተጸዋዒ ማዕከን ህዝቢ ሕቡራት ሃገራት ማለት ዩኒፊፓ ኣብ ኤርትራ ሚስተር ኮይታ ሆየን ብወገኑ፣ ኤርትራ ክሽቦ ጓል ኣንስተይቲ ንምውጋድ ተመዝግቦ ዘላ ዓወት ንኻልኦት ሃገራት ኣፍሪቃ ኣብነት ክኸውን ዝኽእል ምዃኑ ብምጥቃስ፣ ንኹሎም ኣብዚ ደረጃ ክብጻሕ ዝጸዓሩ ኣካላት ሞጒሶም። ኣብ መወዳእታ፣ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ፣ ኣብ ደቂ ኣንስትዮ ክወርድ ዝጸንሐ ሃስያን ተጽዕኖን ናብ ዝውገደሉ መድረኽ ንምብጻሕ ንዝካየድ ዘሎ ጻዕሪ ብምሙጋስ፣ ካብ ደግሲ ንምክልኻል ግዳ ተራን ኣበርክቶን መራሕቲ ሃይማኖት፣ ዓበይቲ ዓድን ኣመሓደርቲ ከባብን ክዓዝዝ ጸዊዖም። ኣብ መወዳእታ፣ ውድድር ሓፈሻዊ ፍልጠትን ነቲ ዕለት ዘንጸባርቕ ስነ ጥበባዊ ምርኢትን ቀሪቡ። ኣማኑኤል ገብራይ። ኣብ ንኡስ ዞባ ማእከል ደንካልያ ኣብ ዝሰላሰል ዘሎ ንጥፈታት ምዕቃብ ሓመድን ማይን ህዝቢ ዘርእዮ ዘሎ ተሳትፎ ብዝሓየለ ክቕጽል ይስራሕ ኣሎ ከም ዘሎ ኣካያዲ ስራሕቲ ንኡስ ዞባ ኣቶ ኣድም ዓብደላ ሓቢሮም። ንኤሪና ኣብ ዝሃቦ ሓበሬታ ኣቶ ኣደም፣ ህዝቢ ኣብ ምስራሕ ከትርታት፣ ራህያታት፣ ዛላታት፣ ትሕተ ባይታዊ ባስካታት፣ መእለይ ወሓይዛትን ጅራፋትን፣ ከምኡ ድማ ኣብ ምስራሕን ምጽጋንን መገብቲ ጽርግያታትን ዕዙዝ ተሳትፎ ይገብር ከም ዘሎ ኣብሪሆም። ኣቐዲማ ኣብ ከባቢ ኣፋምቦ ኣብ ዝተሰርሐት፣ ኣብዚ እዋን ድማ ኣብ ራሞዳ ኣብ ዝስራሕ ዘላ ዲጋን ዝተረኣየ ተሳታፍነት ኣብ ምዕዋት ናይቲ መደብ ዝገበሮ ኣበርክቶ ቀሊል ከም ዘይኮነ ብምጥቃስ፣ ኣብቲ ካልእ ከባቢታት እውን ከም ዝድፍኣሉ ገሊጹ። ኣቶ ኣደም ብተወሳኺ፣ ኣብቲ ንኡስ ዞባ ክሕረስ ዝኽእል ሰፊሕ መሬት ስለ ዘሎ፣ ህዝቢ ኣብ መዳይ ሕርሻዊ ልምዓት ንኽነጥፍ፣ ብምምሕዳር ዞባን ዝምልከቶም ኣካላትን ቀጻሊ ደገፍ ከም ዝግበር ብምጥቃስ፣ ካብ ዓመት ናብ ዓመት ደሓን ዝኾነ ተሳትፎ ይረአ ከም ዘሎ ገሊጹ። ኣብ ሳዋ እትርከብ ቤት ትምህርቲ ዋርሳይ ይከኣሎ፣ ብ8ን 9ን ለካቲት ፍልጠት ጠቀስ ከምኡውን ባህላውን ስነ ጥበባውን ውድድራት ዝሓቆፈ ቅነ ተምሃሮ ኣካይዳ። እቲ መደብ መዛዘሚ ናይቲ ካብ ወርሒ መስከረም በብብሎኩ ክካየድ ዝጸንሐ ንጥፈታት ከም ዝኾነ ዝሓበረ ሓላፊ ኣሃዱ ባህሊ፣ ስፖርትን ጥዕናን መምህር ተሾመ መሓሪ፣ ኣብ ካልኣይ ፍርቂ ዓመት ብልሓት፣ ፈጠራውነት፣ ዕቑር ክእለትን ዓቕምን ተምሃሮ ዝፍትሽ ውድድር ድምጺ፣ ያታዊ ትርኢት፣ ቅጽበታዊ ግጥሚ፣ ሓጺር ዛንታን ድራማን ብምውሳኽ ብሓፈሻ 15 ዓይነታት ውድድራት ከም እተኻየደ ኣረዲኦም። ዕላምኡ ክገልጽ እንከሎ ድማ ተምሃሮ ዝንባልኦምን ብቕዓቶምን ዘንጸባርቕሉ ባይታ ምፍጣር፣ ስነ ጥበባዊ ተመክሮኦም ምልዋጥን ምምላእን፣ ኣብ መንጎ ተምሃሮ ናይ ውድድርን ዕብየትን መንፈስ ብምስራጽ፣ በዚ መንገዲ እዚ ድማ ሓድነት ተምሃሮ ምድልዳል ከም ዝኾነ ኣብሪሆም። ዳይሬክተር ቤት ትምህርቲ ዋርሳይ ይከኣሎ መምህር ርእሶም ገብረ ህይወት ኣብ ዝሃቦ መዛዘሚ ቃል፣ ሳዋ ጎኒ ጎኒ ኣካዳሚያዊ ትምህርቲ፣ ባይታ ኣካላዊ ጥንካረ፣ ኣእምራዊ ብስለት፣ ከምኡውን ምስግጋር ባህላዊ ውርሻን ታሪኽን ከም ዝኾነት ብምብራህ፣ እቲ መደባት ካብ ዓመት ናብ ዓመት ብትሕዝቶን ዓይነትን እናሰፍሐ ይመጽእ ከም ዘሎ ኣረዲኦም። ማእከላይን ካልኣይን ደረጃ ኣብያተ ትምህርቲ ተሰነይ ኣብ ሃገራዊ መርመራታት ልዑል ነጥቢ ንዘምጽኡ ተምሃሮኦን ሸሊመን። ወኪል ኤሪና ኣዱንያ ገብረ ማርያም ንዘዳለዎ ጸብጻብ ፊልሞን ዘሙይ ከቕርቦ እዩ። ኣብ ከተማ ተሰነይ ዝርከባ ናይ ማእከላይን ካልኣይን ደረጃ ኣብያተ ትምህርቲ ሳግምን ኣዱሊስን ኣብ ዓመተ ትምህርቲ 2023 2024 ኣብ ሃገራዊ መርመራታት ሻምናይ ክፍልን 12 ክፍልን ልዑል ነጥቢ ንዘምጽኡ ተምሃሮአን ሸሊመን። ብ7 ለካቲት ኣብ ዝተኻየደ ስነ ስርዓት፣ ርእሰ መምህር ማእከላይን ካልኣይን ደረጃ ቤት ትምህርቲ ሳግም መምህር ተኪኤ መድሃኔ ብዘስምዖ ቃል፣ ኣብ ሃገራዊ መርመራ 12 ክፍሊ ካብ 3 ክሳብ 4 ምሉእ ነጥቢ ዘምጽኡ 16 ተምሃሮ፣ ከምኡውን ኣብ ሃገራዊ መርመራ ሻምናይ ክፍሊ ካብ 80 ንላዕሊ ዘምጽኡ 33 ተምሃሮ ከም ተሸለሙ ሓቢሩ። እዘን ኣብያተ ትምህርቲ ኣብ መበል 36 ዙርያ ሃገራዊ ኣገልግሎት ካብ ዘሳተፍኦም 239 ተምሃሮ፣ 48 ናይ ዲግሪ፣ 37 ድማ ናይ ዲፕሎማ ነጥቢ ከም ዘምጽኡ፣ ኣብ ሃገራዊ መርመራ ሻምናይ ክፍሊ እውን ካብ 1380 እቶም 352 ከም ዝሓለፉ ብተወሳኺ ገሊጹ። ኣብ ዝሓለፈ 12 ዓመታት ኣብ ሃገራዊ መልቀቕ መርመራ ካልኣይ ደረጃ ካብ ዝተሳተፉ 1989 ተምሃሮ ዘን ኣብያተ ትምህርቲ ልዕሊ 37 ሚእታዊት ከም ዝሓለፉ፣ ተሳታፍነትን ተወዳዳርነትን ደቂ ኣንስትዮ ድማ ጽቡቕ ዕቤት የመዝግብ ምህላው ክፍለጥ ተኻኢሉ ኣሎ። ርእሰ መምህር ማእከላይን ካልኣይን ደረጃ ቤት ትምህርቲ ኣዱሊስ መምህር ሄኖክ ጎይትኦም ብግድኡ፣ ዕላማ ናይቲ ናይ ምሽልላም መደብ ኣብ ዝቕጽል ጉዕዞ ትምህርቶም እወታዊ ጽልዋ ንምፍጣርን ንዝስዕቡ ንምትብባዕን ከም ዝኾነ ገሊጹ። ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ተሰነይ ኣቶ ሱራፊኤል ክፍለ ገርግሽ ብወገኑ፣ ንኣገዳስነት ናይዚ ብውሽጣዊ ዓቕሚ ኣብያተ ትምህርቲ ዝተበገሰ ናይ ምሽላም መደብ ብምጥቃስ፣ ፍረ ድምር ጻዕሪ መምሃራን፣ ወለድን ተምሃሮን ስለ ዝኾነ ብዝለዓለ ክድፍኣሉ ኣተሓሳሲቦም። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረየሱስ ብግድኡ፣ ውጽኢት ተምሃሮ ኣብ ሃገራዊ መርመራ ብሓፈሻ ዝምስገን እኳ እንተኾነ፣ ካብ ዘለዎ ንኽዓቢ ተራ ሕብረተሰብ ክዓዝዝ ጸዊዑ። ተሸለምቲ ድማ መሰረት ዓወቶም ድሌትን ጻዕርን ምዃኑ ብምግላጽ፣ ብወለዶምን መምሃራኖምን ንዝተገብረሎም ደገፍ ሞጒሶም። የቐንየልና ፊልሞን ዘሙይ። ዜና መስዋእቲ። ገዲም ተጋዳላይ ሚካኤል ነጋሲ ገብረ ማርያም ወዲ መጎም ብ7 ለካቲት ኣብ መበል 71 ዓመት ዕድሚኡ ብሃንደበታዊ ሕማም ተሰዊኡ። ኣብ ወርሒ ለካቲት 1974 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ሚካኤል ኣብ ተዋጋኢ ሰራዊት ካብ ተራ ክሳብ ምክትል ስታፍ ኤምዳድ ክፍለ ሰራዊትን ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ሚካኤል ነጋሲ በዓል ሓዳርን ኣቦ ሰለስተ ውሉዳትን እዩ። ስነ ስርዓት ቀብሩ ድማ ብ8 ለካቲት ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ተሰነይ ተፈጺሙ። ሚኒስትሪ ምክልኻል ብመስዋእቲ ገዲም ተጋዳላይ ሚካኤል ነጋሲ ገብረማርያም ወዲ መጎም ዝተሰምዖ መሪር ሓዘን እናገለጸ ንስድራ ቤቱን መቃልስቱን ጽንዓት ይሃብኩም ይብል። ዝስዕብ ዜናታት ሃገራት ወጻኢ ዝኸበርኩም ተዓዘብትና ንምክትታልኩም ደጊመ ብኽብሪ ይዕድም። ዜና ወጻኢ። መራሕቲ ሃገራት ምብራቕን ደቡባውን ኣፍሪቃ ኣብ ዲሞክራሲያዊት ሪፓብሊክ ኮንጎ ህጹጽ ምቁራጽ ተኹሲ ክግበር ጸዊዖም። እቶም መራሕቲ ብ9 ለካቲት ኣብ ታንዛንያ ኣብ ዘካየድዎ ርክብ፣ ሰብኣዊ ክሳራታት ንምግዳእ ዕጡቕ M23 ምስ መንግስቲ ዲሞክራሲያዊት ሪፓብሊክ ኮንጎ ክዝቲ ከም ዝግባእ ሓቢሮም። ይኹን እምበር ፕሬዚደንት ፌሊክስ ሴሽኬዲ ሰራዊቱ ሉዓላውነት ሃገሩ ንምውሓስ ድሉው ከም ዘሎ ብምጥቃስ ምስቲ ዕጡቕ ጉጅለ ከም ዘይዝቲ ገሊጹ። ብማዕድናት ሃብታም ኣብ ዝኾነ ምብራቓዊ ክፋል ሃገሩ ዝካየድ ዘሎ ውግእ ጸጋታት ንምዝማት ብግዳማውያን ወገናት ከም ዝተጓሃሃረ እዩ ፕሬዚደንት ሴሽኬዲ ዝወቅስ። ኣብ ዝሓለፈ ቀረባ ሳምንታት ኣብ መንጎ ሰራዊት ኮንጎን ዕጡቕ ጉጅለ M23ን ኣብ ከተማ ጎማን ከባቢኣን ብዝካየድ ዘሎ ጽዑቕ ውግእ ዛጊት ልዕሊ 3000 ሰባት ክቕተሉ እንከለዉ ኣማኢት ኣሽሓት ከም እተመዛበሉ ጸብጻባት የረድኡ። ዲሞክራሲያዊት ሪፓብሊክ ኮንጎ ብባህርያዊ ጸጋታት ሃብታም እኳ እንተኾነት ብሰንኪ ጸጥታውን ወተሃደራውን ቅልውላው ክጥቀመሉ ከም ዘይከኣለት እዩ ዝግለጽ። ወተሃደራዊ ዓቕማ ንምድንፋዕ እትሰርሕ ዘላ ኢራን ልዕሊ ፍጥነት ድምፂ ዝውንጨፍ ናይ ነዊሕ ርሕቀት ክሩዝ ሚሳይል ከም ዘማዕበለት ኣፍሊጣ። እዚ ልዕሊ 2000 ኪሎ ሜትር ዝውንጨፍ ዘመናዊ ሚሳይል ጸጥታ መላእ ማያዊ ግዝኣት ሃገሩ ናይ ምውሓስ ዓቕሚ ከም ዘለዎ ሓለዋ ሰውራ ኢራን ገሊጹ። እቲ ኣጽዋር ካብ ዝመጽእ ቀረባ ግዜ ንፈተነ ከም ዝቐርብ ዝጠቐሰ ሓለዋ ሰውራ ኢራን ሃገሩ በጺሓቶ ንዘላ ወተሃደራዊ ዓቕሚ ከም ዘንጸባርቕ ሓቢሩ። ኢራን ኣብ ዝሓለፈ ወርሒ ጥሪ እውን 650 ኪሎ ሜትር ዝውንጨፍ ክሩዝ ሚሳይል ከም ዝፈተነ ዝዝከር እዩ። ኢራን ግዳማዊ ተጻብኦታት ብቐንዱ ድማ ናይ እስራኤል ንምብዳህ ወተሃደራዊ ዓቕማ ብዓይነትን መጠንን ተደንፍዕ ከም ዘላ እያ ትገልጽ። ዓለማዊ ዋዕላ ሰብ ሰርሖ ኣእምሮ ካብ ሎሚ 10 ለካቲት ኣብ ከተማ ፓሪስ ፈረንሳ ይካየድ ኣሎ። ኣብዚ ክሳብ ጽባሕ 11 ለካቲት ዝቐጽል ኣህጉራዊ ዋዕላ መራሕቲ፣ ወከልትን ኩባንያታትን ሓያሎ ሃገራት ይሳተፉ ኣለዉ። ዕላማ እዚ ንክልተ መዓልቲ ዝቐጽል ኣህጉራዊ ኣጋጣሚ ረብሓታትን ብድሆታትን ሰብ ሰርሖ ኣእምሮ ብምልላይ ተጠቃምነቱ ኣብ ቁጠባዊ ጽላት ንምዕባይ ምዃኑ ተገሊጹ። ኣብዚ ዋዕላ እዚ ናይ ቢልዮናት ዶላራት ቁጠባውን ቴክኖሎጂካውን ስምምዓት ክኽተም ትጽቢት ይግበረሉ። ናይ 2024 ዓለማዊ ዋዕላ ሰብ ሰርሖ ኣእምሮ ኣብ ስዑድ ዓረብ ተኻይዱ ምንባሩ ዝዝከር እዩ። ፕሬዚደንት ኣሜሪካ ዶናልድ ትራምፕ ሃገሩ ኣብ ዝመጽእ ቀረባ መዓልታት ኣብ ልዕሊ እታው ሓጺንን ኣሉሚንየምን ናይ 25 ሚእታዊት ተወሳኺ ቀረጽ ከም እትውስን ኣፍሊጡ። እቲ ስጉምቲ ኢንዱስትሪታት ኣሜሪካ ካብ ሃገራት ኤስያን ኤውሮጳን ዘጋጥመን ዘሎ ዘይፍትሓዊ ክብል ንዝገለጾ ውድድር ንምግታእ ዝዓለመ ከም ዝኾነ ፕሬዚደንት ትራምፕ ሓቢሩ ኣሎ። ፕሬዚደንት ትራምፕ ወሲኹ ካልኦት ሃገራት ኣብ ልዕሊ እታው ፍርያት ኣሜሪካ ንዝውስንኦ መጠን ቀረጽ ተመሳሳሊ ስጉምቲ ከም ዝውሰደለን ደጊሙ ኣረጋጊጹ። ፕሬዚደንት ትራምፕ ካብ 2017 ክሳብ 2021 ኣብ ዝቐጸለ ቀዳማይ እብረ ስልጣን እውን ኣብ ልዕሊ እታው ሓጺንን ኣሉሚንየምን ተመሳሳሊ ቀረጽ ከም ዝወሰነ ዝፍለጥ እዩ። ብመሰረት ጸብጻባት ንግዲ ካናዳ፣ ብራዚል፣ ሜክሲኮን ደቡብ ኮርያን ሰደድ ሓጺንን ኣሉሚንየምን ኣብ ኣሜሪካ ካብ ዝገብራ እተን ቀንዲ ሃገራት ቀዳሞት ምዃነን ዝግለጽ። ካናዳ ካብ ቀዳሞት 11 ኣዋርሕ ናይ 2024 ጥራይ 79 ሚእታዊት ካብ ጠቕላላ ጠለብ ኣሉሚንየም ኣሜሪካ ከም ዝሸፈነት ጸብጻባት ይሕብሩ። ፕሬዚደንት ትራምፕ ዳግማይ ናብ ስልጣን ድሕሪ ምምላሱ ነዊሕ ከይጸንሐ ኣብ ልዕሊ ወሰንቲ መሻርክቲ ንግዲ ዝኾና ቻይና፣ ሜክሲኮን ካናዳን ተወሳኺ ቀረጽ እታው ከም ዝወሰነ ዝዝከር እዩ። ይኹን እምበር ሜክሲኮን ካናዳን ዋሕዚ ዘይሕጋውያን ስደተኛታት ናብ ኣሜሪካ ንምምካት ስጉምታት ከሐይላ ድሕሪ ምስምምዐን ኣብ ልዕሊአን ዝወሰኖ ናይ 25 ሚእታዊት ወሰኽ ቀረጽ ንሓደ ወርሒ ከም ዘናውሖ ይፍለጥ። መንግስቲ ሴኔጋል ከም ኣካል ናይቲ መግዛእታዊ ሓድግታትን ምዝመዛ ድሕረ መግዛእትን ፈረንሳ ንምድምሳስ ዘካየዶ ዘሎ ጻዕሪ ኣስማት ጎደናታትን ህንጻታትን ሃገሩ ንምቕያር ይሰርሕ ከም ዘሎ ገሊጹ። ኪንዮ ምቕያር ኣስማት ጎደናታት እውን ኣካዳሚያዊ መጻሕፍቲ ንሃገር ኣረኣእያን ክብርታትን ብዘንጸባርቑ መንገዲ ዳግማይ ክጸሓፉ ምዃኖም መንግስቲ ሴኔጋል ሓቢሩ ኣሎ። መብዛሕትኦም ኣስማት ጎደናታት ከተማ ዳካርን ካልኦት ክፋላት ሴኔጋልን ንሰበ ስልጣንን ንጉሳውያን ቤተሰብን ፈረንሳ ዝውክሉን መሪር ታሪኻዊ ተዘክሮታት ዝሓዘሉን ምዃኖም እዩ ዝግለጽ። ሓያሎ ሰኔጋላውያን እውን ኩሉ ኣሰር መግዛእቲ ፈረንሳ ካብ ሃገሮም ክእለ ግዜኡ ከም ዝኣኸለ ብምግላጽ፣ መንግስቲ ንዝወስዶ ዘሎ ስጉምቲ ደገፎም ይገልጹ ኣለዉ። ፕሬዚደንት ሴኔጋል ባሲሩ ዲዮማየ ፋየ ኣብ ስልጣን ድሕሪ ምምጽኡ፣ ቋንቋ ፈረንሳ ዝጸንሐ ወግዓዊ ቋንቋ ብመበቆላውያን ቋንቋታት ንምትካእ ከም ዝሰርሕ ቃል ምእታዉ ዝዝከር እዩ። መንግስቲ ሴኔጋል ኣብ መወዳእታ ናይ 2024 ኣብ መሬቱ ዝተደኮነ ወተሃደራዊ መደብራት ሃገራት ምዕራብ ክዕጾን ሰራዊት ፈረንሳ ክወጽእን ከም ዝወሰነ ኣይርሳዕን። ዜናታት ንምዝዛም ቀንዲ ኣርእስተ ዜና ክደግመልኩም። መደብ ውህለላን ንኡስ ልቓሕን ጨንፈር ዞባ ማእከል ኣብ 2024 ዘተባብዕ ስራሕ ከም ዝዓመመ ገምጊሙ። ሃሳዪ ልምድታት ንምውጋድ ተራ መሻርኽቲ ክዓዝዝ ኣብ ሓጋዝ ኣብ ዝተቓንዐ ዝኽሪ ምውጋድ ክሽቦ ጻውዒት ቀሪቡ። ኣብ ማእከል ደንካልያ ተሳትፎ ህዝቢ ኣብ መደባት ምዕቃብ ሓመድን ማይን ተመጒሱ። መራሕቲ ሃገራት ምብራቕን ደቡባውን ኣፍሪቃ ኣብ ዲሞክራሲያዊት ሪፓብሊክ ኮንጎ ህጹጽ ምቁራጽ ተኹሲ ክግበር ጸዊዖም። ኢራን ልዕሊ ፍጥነት ድምጺ ዝውንጨፍ ናይ ነዊሕ ርሕቀት ክሩዝ ሚሳይል ከም ዘማዕበለት ኣፍሊጣ። ዓለማዊ ዋዕላ ሰብ ሰርሖ ኣእምሮ ኣብ ከተማ ፓሪስ ፈረንሳ ይካየድ ኣሎ። ሓፈሻዊ ዜናዊ መሰናድኦና ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።